ላለይ ወላሌና፣ ላለይ ወላሌና፣ ላለይ ወላሌና፣ ብዓውቲ ንሕለፎ። ኮቪድ-19 እቲ ንዓለምና ቅሳነት ከሊኡ ዘሎ ብኮሮና ቫይረስ ዝመጽእ ሕማም እዩ። ሚልዮናት ሰባት በዚ ቫይረስ ተለኺፎም ኣማኢት ኣሽሓት ህይወቶም ተቐዚፉን ይቕዘፍ ኣሎን። ንዓርሞሽሽ ዝበሃላ ሃገራት ቁጠበአን መሬት ኣዝቢጡ ኣብ ልዑል ክሳራ ሸሚምወን። ህዝቢ ዓለም ድማ ካብዚ ክሳብ ሕጂ ክታበት ይኹን መድሃኒት ዘይተረኽበሉ ቀዛፊ ሕማም መዓስ ይላቐቕ ምግማቱ ኣጸጋሚ ኮይኑ ኣሎ። ኣብ ዘመናዊ ታሪኽ ብኹሉ መለክዒታት ዘይተገመተ፣ ትጽቢት ዘይተገብረሉ ሃንደበታዊ ኲናት እዩ። ብዛዕባ መበቆሉን ኣመጻጽኡን ኮነ ናበይ እውን ክምዕብል ከም ዝኽእል ንፈልጦን ክንግምቶን ንኽእል ስለ ዘየለ፣ ከም ኲናት ለበዳ ብዘይካ ምርጋጥ ምሕያል ካልእ ሕርያ የብልናን። ክሳብ መዓስ ኢልና ክንምልሶ እንኽእል ሕቶ እውን ስለ ዘየለ፣ ክሳብ ለበዳ ብዘተኣማምን ዝበንን። ብዝተወደበ ኣገባብ ለበዳ ምክልኻል ኣብ ሕብረተሰብ ኤርትራ ካብ ቀደም ዝጸንሐ እዩ። ኣብቲ ቅድሚ ኣማኢት ዓመታት ዝወጸ ሕግታት እንዳባ ድማ ለበዳ ብኸመይ ትቆጻጸሮ ዝገልጽ ዓንቀጻት ተጻሒፉ ንረኽቦ። ብመሰረት ሕግታት እንዳባ፣ ኣብ ሓንቲ ዓዲ ብለበዳዊ ሕማም ዝተለኽፈት ስድራ ቤት ምስ እትርከብ፣ ካብ ምሉእ ዓዲ ከም እትፍለ እዩ ዝግበር ዝነበረ። እዛ ምሉኣት ኣባላት ስድራ ቤታ ሒዛ ካብቲ ዓዲ ምሕድግ ኢሉ ኣብ ዝስርሓላ ገዛ እትውሸብ ስድራ፣ ክሳብ ዝኾነ ዝኸውን ዘድሊ ክንክን ግን ይግበረላ እዩ። ናይ ምክንኻና ሓላፍነት ድማ ናይ ምሉእ ዓዲ ይኸውን። በዚ መሰረት፣ ነዛ ዝተወሸበት ስድራ ቤት ዘድልያ መግቢ፣ ማይን ካልእ መሰረታዊ ነገራትን ንኸምኡ ብዝተመደቡ ሰባት ብግቡእ ይቕረበላ። በዚ ድማ እታ ስድራ ቤት እናተኣልየት ንኻልኦት ከም ዘይትልክም ይግበር ነበረ። መምርሒ ኣብ ገዛኻ ምጽናሕ ኣብ ህዝቢ ፈጢርዎ ዘሎ ጸቕጢ ከም ርዱእ ተወሲዱ፣ ህዝቢ ኤርትራ በዚ ሕማም ንኸይጥቃዕ ልዑል ምርብራብ ይካየድ ኣሎ። እዚ ነቲ ቫይረስ ንኸየስፋሕፍሕ ናይ ምክልኻል ኣገባብ ናይ ኩለን ኣካላት መንግስትን ህዝብን ምውህሃድ ዝተራእየሉ እዩ። ጠመተና ኣብ ናይ ሓዋሩ ናይ ምክልኻል ብቕዓትና ዝድልብን ዘሐይልን ጻዕሪ ከድህብ ወይ ከተኩር። ካልኣይ፣ ፈለማ ብቕምሶ ዝሰረተ ሓበሬታ ካብ ምውህላል ጀሚርካ፣ ንሓዋሩ ናይ መላእ ህዝቢ ኣብ ውሽጥን ወጻኢን መርመራ ዝሽፍንን ብቐጻሊ ዝከታተልን መስርሕ ምምዕባሉ። ሳልሳይ፣ ዝኾነ ካብ ግዳም ንውሽጢ ይኹን በንጻሩ ዝግበር ምንቅስቓስ ሰባትን ካልኦት ኣስገርትን ኣጥቢቕካ ምቁጽጻር። ራብዓይ፣ ናይ ምርምር ትካላትናን ላቦራቶሪታትናን ዓይነታዊ ዕብየትን ዝርግሐን ክብ ምባል። ሓሙሻይ፣ ውዳበን ዝርግሐን ዕጥቅን ኣካላት ኣገልግሎት ጥዕና ምሕያል። ሻድሻይ፣ ልዕሊ ዝኾነ ካልእ ግምታት ወሳኒ፣ ብቑዕን ዘድምዕን ሞያዊ ጸጋ ሰብና ምምዕባል። ሻውዓይ፣ መድሃኒትን ጥዕናዊ መሳርሕን መሳለጥያታትን ናይ ምፍራይ ዓቕምና ምምዕባል። ሻምናይ፣ ምስ ዝተፈላለየ ናይ ወጻኢ ትካላትን ክእለታትን ሞያዊ ምትሕግጋዝ ምዕባይ ዘጠቓልል እዩ። ፖሊሲ መንግስቲ ኤሪትራ፣ እዚ ሕማም እዚ ኣብ ሃገርና ከይኣቱ ዕቱብ ናይ ምክልኻል ስጉምቲ ምውሳድ እዩ እቲ ቀዳማይ ምርጭኡ። ምስ ዝኣቱ እዚ ሕማም ከኣ ምፍዋስ፣ ኣብ ውሽጢ ሕብረተሰብ ከይላባዕ ብፍላይ ከኣ ምዕጋት። እዚ ስትራተጂ እዚ ስለምንታይ፣ እንታይ እዩ ዕላምኡ እንድሕር ተባሂሉ፣ ነቲ ዘሎ ሰንሰለት ናይ ምትሕልላፍ ናይ ኮቪድ በቲኽካ፣ ጥዕና ህዝብን ሃገርን ንምውሓስ ምእንቲ ክኽእል ተባሂሉ እዩ። ምናልባት እዚ ስትራተጂ እዚ ክትዛረበሉ ቀሊል፣ ክትትግብሮ ግን ኣዝዩ ከቢድን ዓቕሚ ሰብ ዝሓትት፣ ንዋት ዝሓትት፣ ሓያል ተሳታፍነት ናይ ህዝቢ ዘድልዮ፣ ከምኡውን ጽኑዕ መሪሕን ደገፍን ናይ መንግስቲ ዘድልዮ ጉዳይ እዩ። ለበዳ ኮሮና ቫይረስ ኣብ ሃገርና ንኸይኣቱ ክንከላኸልን ንኹሉ እንተታት ድልዋት ክንከውንን መድረኽ ዝጠልቦ ጉዳይ ብምንባሩ፣ ሚኒስትሪ ጥዕና በብእዋኑ እዋናዊ ሓበሬታ ናብ ህዝቢ ክዝርግሕ ጀሚሩ። ስጋብ ሕጂ ካብ ኮሮና ቫይረስ ኣብ ሃገርና ካብ ዝኣቱ ቅድሚኡ ጀሚርና፣ ካብ መጀመርታ ናይ ወርሒ 1 ጀሚርና እስካብ ሕጂ 270 ናይ ቴሌቪዥን ስፖትን 270 ናይ ሬድዮ ስፖትን ኣዳሊና ኣለና። እዚ መብዛሕትኡ ኣብ ምክልኻል ኮሮና፣ ኣብ ኣገባብ መከላኸሊኡ፣ ከመይ ጌርካ ተለልዮ፣ ከመይ ጌርካ ምልክታቱ ተለሊ፣ ብዛዕባ ምልክታቱ፣ ብዛዕባ መከላኸሊ ኣገባባቱ ብብዝሒ ሰሪሕና ኣለና። ከመይ ጌርና ድማ እቶም ዝሓመሙ ሰባት ንመወሸቢ ይኸዱ፣ ኩሉ እቲ መስርሕ ከመይ ጌርና ንካፈል፣ እቲ ጎስጓስ ዝወሃብ ነይሩ ማለት እዩ። ኣብ ኖርወይ ዝምቕማጡ ብኮሮና ቫይረስ ዝተለኽፈ ኤርትራዊ ብ21 መጋቢት 2020 ናብ ኤርትራ ምስ ኣተወ፣ ምስኡ ኣብ ሓንቲ ነፋሪት ዝመጹ ከም ዝውሸቡ ተገይሩ። ተወሸብቲ ኩሉ ወጻኢታቶም ብመንግስቲ እናተገብረ ዘድሊ ክንክን ጥዕና ተገይሩሎም። ድሕሪኡ በብእዋኑ በቲ ቫይረስ ዝተለኽፉ ሰባት እውን ብተመሳሳሊ ዘድሊ ናይ ሕክምና ወጻኢታቶም ብመንግስቲ ይሽፈን ኣሎ። ብመጀመርያ እቲ ኣብ ሃገርና ዝኣተወ ካብ ደገ ዝመጽእ እዩ። ስጋብ ሕጂ እውን ከምኡ እዩ ዘሎ። በዚ ድማ እቶም ካብ ኣስጋኢ ሃገራት ብመዕርፎ ነፈርቲ ዝመጹ ነበሩ ክንውሽቦም ኢና ጸኒሕና። ኣብ ቪላጆ ሆስፒታል ከም መወሸቢ ኣብቲ ናይ መጀመርታ ነዞም ካብ ኣስጋእቲ ዝኾና ሃገራት ዝመጹ ክንጥቀመሉ ጸኒሕና። ኣብዚ ሕጂ እዋን ከኣ ኣብ ኩለን ዞባታት መወሸቢ ቦታታት ተዋዲዱ ኣሎ። ብድምር 92 ዝኾነ ኣብ ብምሉእ ሃገር ናይ መወሸቢ ቦታታት ኣለዋና። ስለዚ ነዞም ካብ ደገ ዝመጹ ኣብዚኢታት መወሸቢ ቦታታት ይጸንሑ። ስጋብ እቲ መዓልታት ዝጸንሕሉ ብኣቨሬጅ ማለት ብገምጋም 21 መዓልቲ፣ እቲ ኣብ 14 ስጋብ 21 መዓልቲ ዘሎ ግን ምርመራታት ይግበር። እንተ ደኣ ኣወንታዊ ወይ ከዓ ሕማማት ኣለዎም ኣብ መሐከሚ ቦታታት ዝሰጋገሩ፣ እንተ ደኣ ደሓን ኮይኖም ከዓ ክልተ መርመራታት ተገይሩሎም ኔጌቲቭ ኣብ ዝኾነሉ ክፋኖም ጸኒሖም። እቶም ካብ ኮቪድ ዘለወን ሃገራት ዝመፁ ዝነበሩ ገያሾ ብስራሕ ማለት እዩ። ነቲ እዋን ተወሽቦም ምእንቲ ክሓልፎ ንኣብነት ኣብ ከባቢ ቪላጆ ጀሚርና ማለት እዩ። እሱ እንዳገበርና ከለና ግን ኣገዳስነቱ ብሩህ ስለ ዝነበረ ሓደ ናይ መሐከሚ ሴንተር እቲ ዝነበረና ውሑድ ትሕዝቶታት ኣብ ኢድ ዝጸንሐ ማለት እዩ። ሬስፒሬተርስ፣ ሓደ ውሑድ ሬስፒሬተርስ ነይርና። ኣብ ቪላጆ መሐከሚ ቦታ ከፊትና ማለት እዩ። ስጋዕ ፍርቂ ወርሒ 3 ከምኡ ኢልና ክንከይድ ምስ ጸናሕና፣ ኣብ መጀመርያ ናይቲ ዕለት 21 ናይ መጀመርያ ካብ ደገ ኣተዉ ተሳፈርቲ ሕሙም ክንረክብ ክኢልና ማለት እዩ። ካብ ደገ ናብ ኤርትራ ዝኣትዉ በዚ ቫይረስ ዝተለኽፉ ዜጋታት ቁጽሮም ካብ ዕለት ናብ ዕለት እናወሰኸ እዩ መጺኡ። ሚኒስትሪ ጥዕና ድማ ንምዕባለታት ኮሮና ቫይረስ ብቐረባ እናተኸታተለ ተወሳኺ መምርሒታት ብምትሕልላፍ ህዝቢ ዘድሊ ክንክን ክገብር ኣኽኢሉ። እንተኾነ፣ ብሰንኪ ለበዳ እዚ ቫይረስ መስርሕ ልምዓት ክጎናደብ ስለ ዘይነበሮ፣ ወሰንቲ ዝኾኑ ልምዓታውን ኣገልግሎታውን መደባት ዘድሊ ጥንቃቐ እናተኻየደ ከም ዝቕጽሉ ተገብረ። ማዕረ መኸተ ንኹናት ኮሮና፣ መኸተ ልምዓትና ዓጸፋ ሓይልና ክንሰርሕ ኢና። ለበዳ ኣተኩሮና ክዘርግ፣ ከሰንፈናን ከልምሰናን የብሉን። ተታሒዝናዮም ዝጸናሕና ልምዓታዊ መደባት ብዓጸፋ ከነሐይሎም ክንሰርሕ ኢና። ነዚ ዘረጋግጽ መምርሒ ላዕለዋይ ሓይሊ ዕማም ምክልኻል ኮሮና ቫይረስ ድማ 1 ሚያዝያ 2020 ወጺኡ። ኣብዚ መምርሒ እዚ ነዚ ከቢድ ሓደጋ ከም ቀደምና ተጸሚምናን ሓድሕዳዊ ምትሕልላይን ምድግጋፍን እናገበርና ክንሰግሮ ከም ዘለና ተገሊጹ። ብመጀመርታ ኣብ መላእ ሃገር 92 ዝኾነ መወሸቢ ቦታታት ኣለዋና። ኩሉ ወጻኢታት ከኣ ከምቲ ክግለጽ ዝጸንሐ ብመራኸቢ ብዙሓን ብናጻ ብመንግስቲ እዩ ዝካየድ ዘሎ። ኣብቲ መወሸቢ ቦታኦም ምስ ኣተዉ ኣብ መዓልቲ ክልተ ግዜ ዝኾነ ናይ ኮሮና ወይ ከዓ ኮቪድ-19 ምልክት ከይህልዎም ምእንታን ንግሆ ምሸትን ምልክት ከይህልዎም ምክትታል ይግበረሎም። ዝኾነ ምልክት ወይ ጥርጣረ እንተሎኻ ቀልጢፍና ምርመራ ንክግበረሎም ምእንታን ንገብር ማለት እዩ። ብጀክኡ ግን ህጁን ጸቒጥና ንገብር እንታይ እዩ? ቀጻሊ ናብቲ ናይ ኢንፌክሽን ፕሪቨንሽን ወይ ከዓ እቲ ናይ ምትሕልላፍ ናይ ረኽሲ ኩሉ ግዜ ደው ክብል ስለ ዘለዎ ቀጻሊ ኣባላት ኩነታቶም ከመይ መገዲ ካብኣቶም ካብ ነብሶም ጀሚሮም ከመይ ገይሮም ናይ ምክልኻል ስርዓት የካይዱ ኣለዉ። ብጀክኡ ኸዓ ነቲ ናይቲ ኳራንቲን ወይ ከዓ ናይቲ መወሸቢ ቦታ ኸዓ ከመይ ገይሮም ይሕዙ ኣለዉ፣ ከመይ ገይሮም ይከታተሉ ኣለዉ፣ መቆጻጸሪ ኸዓ ፎርም ክመልኡ ይግባእ ማለት እዩ። ካልእ ኣብዚ ንሪኦ ዘለና ብውሑድ ዓቀን ኣብ ኩለን ናይ መወሸብቲ ቦታ ዘለዎን እቲ ብቀጻሊ ከጋጥመና ዝኽእል ሕማማት ንመሐከሚ ዝሕግዘናን ዝኾነ ኣጋጣሚታት ወይ ድንገት ወይ ህጹጽ ረድኤት ንክንገብረሉ ንኽእልን ደገፍ ክንገብረሉ ዘለናን ዝሕግዘና ዝተፈላለዩ ናይ ሕክምና መሳርሒ እዩ ማለት እዩ። ብኮቪድ-19 ዝተለኽፈ ውልቀ ሰብ ኣቐዲምካ ንኽትምርምሮ፣ ምስ ተመርመረ ውጽኢቱ ንኽትፈልጥ ኣብ መወሸቢ ቦታ ዝካየድ ስራሕ፣ ኣብ መወሸቢ ንዘለዉ ሰባት ዝካየድ ቅምሶ፣ ኣብ ሃገራዊ ላቦራቶሪ ጥዕና ዝካየድ መርመራታት፣ ብሓፈሻ ዝሕለፍ መስርሕ ልዑል ጥንቃቐን ምዕቡል መሳርሕን ዓቕሚ ሰብን የድሊ። ሚኒስትሪ ጥዕና እዚ መሳርሒታትን ዓቕሚ ሰብን ዓጢቑ ስራሓቱ የሳልጥ ኣሎ። ብሓፈሽኡ እዚ ናህና ላቦራቶሪ ወይ ከዓ ናሽናል ላብ ኣብዚ እዋን እዚ ኣብኡ እዩ ዝግበር ዘሎ እቲ ምርመራታት። ምስ ግዜ ከዓ ኣብ ካልኦት ዞባታት ከነስፋሕፍሖ ኣሎ። እቲ ምዕቡል ዝበሃል ኣብ ሃገር ኣብ ኩሉ ዓለም ዘሎ PCR ማሽን ዝበሃል ኣብ ተኣታትዩ ኣሎ። እዚ ከዓ ኩሉ ብወፃኢ መንግስቲ እዩ ዝሽፈን ዘሎ። ብሓፈሽኡ ኣብ ኮሮና ካብ ንተወሸብቲ ኹን ንደቂሶም ዝሕከሙ ከምኡውን ኩሉ መርመራታትን መግቦምን መድሃኒታቶምን ብናጻ ብመንግስቲ እዩ ዝሽፈን ዘሎ። ኣድላይነቱ ብሩህ ስለ ዝነበረ፣ ዓቕምና ከየመሓየሽና ከዓ ክንስጉም ስለ ዘይንኽእል፣ በብደረጅኡ ዝተፈላለየ ደረጃ ዘለወን ወይ ካፓሲቲ ዘለወን PCR፣ ከምኡውን ኤክስትራክሽን ማሽንስ፣ ኪትስ ብምሉኡ ተኣታቲና ማለት እዩ። እሱ ጥራሕ ዘይኮነ፣ እቲ ዓቕሚ እንዳመሓየሽና ንኸደሉ ነበርና። ካልእ ዘድልየና ነገራት፣ መሳርሒታት ከም ቨንቲሌተርስ፣ ከምኡውን ምስዚ ስራሓት እዚ ዝኸይድ ዝተፈላለየ ቬስትስ ወይ ድማ ኣልባሳት፣ ማስክስ፣ ካልእ ነገራት፣ ሺልድ መኸልከሊ ናይ ገጽ፣ ሙሉእ ብሙሉእ ኣካላት ዝሽፍን መሳርሒታትን ክዳውንትን ግላቭስን ከነእቱ ክኢልና ማለት እዩ። ኣብዚ ግዜ እዚ ሕጂ ክሳብ ወርሒ 2 ዝነበረ እንድሕር ዝክር ኮይና፣ ብዓለም ደረጃ እውን ወይ ብኣፍሪቃ እንድሕር ርኢና፣ እቲ መርመራ ኣብ ክልተ ሃገራት ጥራይ እዩ ዝግበር ነይሩ፣ እቲ ናይ ኮቪድ ብዝምልከት ማለት እዩ። እዚ ሕጂ ኣብ ደቡብ ኣፍሪቃ፣ ሓንቲ ከዓ ኣብ ምዕራብ ኣፍሪቃ ዝነበረት ሃገር እያ ማለት እዩ። ስለዚ እቲ ምድላዋትና ዝነበረ ንሕና ክሳብ ወርሒ 5 መጀመርያ ነቲ ቅምሶ ወሲድካ ንደገ ናይ ምስዳድ ምድላው ጥራይ እዩ ነይሩ። ዳሕራይ ግን ዕለት 18 ወርሒ 3 ድማ ንመጀመርያ ግዜ ኤርትራ ኣካል ናይተን ነቲ መርመራ ዝገብራ ሃገራት ኮይና፣ እቲ መርመራ ክንተኣታትዎ ወይ ክንጅምሮ ክኢልና ማለት እዩ። ጸኒሑ ድማ ድሕሪኡ ኣብ ወርሒ 5 ድማ ካልኣይቲ ምልእቲ ሴት ንብላ፣ ምሉእ ኣቑሑት ነቲ ናይ ሞለኩላር ንኮቪድ ዘድሊ ድማ ካልእ ሓደሽቲ መሳርሒታት ካብቲ ዝነበረና ዝማዕበለን ብዝሰፍሐ ደረጃ ከስርሓና ዝኽእል ዝለዓለ ቁፅሪ ክንሰርሓሉ ንኽእል ማለት እዩ። ተኣታትዩ ምስዚ ዝኸይድ ድማ ንዑ ዝኸውን ናይ ቦታ ምድላው እውን የድልየና ስለ ዝነበረ መንግስቲ እቲ ዘድሊ ኩሉ ወፃኢታት ገይሩ ሓደ ሓድሽ ሞለኩላር ላቦራቶሪ ንብሎ ቦታ ክንምስርት ክኢልና ማለት እዩ። እዚ ሕጂ ኤርትራ ብድሕሪኡ ከምቲ ብዝተፈላለዩ እዋናት ኣብ ዜና ዝጥቀስ ዝፀንሐ ኣብቲ መጀመርያ እዞም ኣብ ኣስመራ ዝነበሩ ናይ በዓል ደበ ድሕሪኡ ከዓ ኣብ ዞባታት ከይተረፈ በፂሕና እቲ መርመራ ይካየድ ኣሎ ማለት እዩ። ሕጂ እዚ መሳርሒታት እዚ ክንየው ኮቪድ እውን ንድሕሪ ሕጂ ንኸመፅእ ዝኽእል ዝኾነ ብቫይረስ ዝመፅእ ሕማማት ንበሎ ካሊእ ከገልግል ዝኽእል መሳርሒታት እዩ ማለት እዩ። ዋላ ንኣሽቱ ነገራት ወሲካ ክኸውን ይኽእል፣ ግን ንዝያዳ ንቕድሚት ታሽሙ ዝገብር እዩ። ንሱ ጥራይ ዘይኮነስ ዝኾነ ብቫይረስ ዝመፅእ ሕማም ንድሕሪ ሕጂ ከምዚ ቅድሚ ሕጂ ዝነበረ H1 ንበሎ ገለ ንበሎ እንተ ደኣ ከም ገለ ተቐላቒሉ እውን ሕጂ እቲ እኹል ዕጥቂ ዝበሃል ኣሎና ማለት እዩ። ስለዚ መንግስቲ ኤርትራ እቲ ዘድሊ ዝበሃል ወፃኢታት ገይሩ ኣዕጢቑ ዓጢቕናዮ ዘለና መሳርሒታት ብምሉእ ሕጂ ዘመናዊ ኮይኑ እቲ ግዜ ዝሓቶን እቲ ግዜ ዝሓቶ ጥራሕ ዘይኮነ ንዓና እውን ብዝተፈላለየ መንገዲ ኣብ ዝተፈላለየ ቦታታት ከስርሓና እንትኽእልን እዩ። ንብዙሓት ሕሙማት ኣብ ሓደ እዋን ክንጥቀመሉ እንኽእል ረስፒሬተር ዝተፈላለየ ዓይነት ሒዝና ኣለና፣ ዓጢቕና ኣለና። ኣጋጣሚ ብፅኑዕ ዝሓመሙ ሕሙማት ክንረክብ ኣይከኣልናን። ብኮሮና ቫይረስ ተለኺፉ ክኸውን ዝኽእል ሰብ ምርመራ ንኽተካይደሉ፣ ቅምሶ ክትወስድ፣ ነቲ ቅምሶ መርሚርካ ውፅኢት ንኽትፈልጥ ዝካየድ መስርሕ ልዑል ጥንቃቐን ዓቕምን ዝሓትት እዩ። ኣብ መውሸቢ ማእከላት ንዝካየድ ስራሕን ኣብ ሃገራዊ ላቦራቶሪ ጥዕና ንዝግበር መርመራታት ዘድሊ ብቑዕ ዓቕሚ ሰብን ምዕቡል መሳርሒታት እውን ከምኡ ዓብዩ። ነዚ ዘመናውን ልዑል ናይ ወጻኢ ሸርፍን ዝሓተተ መሳርሒታት ብዓቕሚ ኤርትራውያን መንእሰያት ንምዕማም ዝተወስደ ተበግሶ ውጽኢቱ ከመይ ይመስል? ሰራሕተኛታት ሃገራዊ ላቦራቶሪ ጥዕና ነዚ ልዑል ጥንቃቐ ዝሓትት ስራሕ ብኸመይ የሰላስልዎ ኣለዉ? እዚኣ ናይ መጀመርታ ድመጸትና፣ እታ ናይ መጀመርታ እተቐበልናያ ኤክስትራክሽን ማሽን እያ። ኣውቶሜትድ ኤክስትራክተር እያ። ቅድም ማኑዋል ነይሩ፣ ሕጂ ናብ ኣውቶሜትድ ኤክስትራክተር በጺሕና ኣለና። እዚኣ ኣውቶሜትድ ኤክስትራክተር ፕላስ እዚኣ ኸ ኣውቶሜትድ ኤክስትራክተር ኣለዋና፣ ክልቲኤን ማለት እዩ። እዚኣ እታ ናይ መጀመርታና ዊዝን 56፣ ኣብ ውሽጢ 56 ደቂቕ 12 ሳምፕል ፕሮሰስ ገይራ RNA ሃርቨስት ክገብር ይኽእል ወይ ከዓ RNA ክቕበል ይኽእል ማለት እዩ። እዚኣ ሌትሊ ድመጸትና ከኣኒ እዚኣ ውሽጢ 1 ሰዓት ከምኣ ክልተ ኣለዋና፣ ኣብ ውሽጢ 1 ሰዓት 24 ንወስድ ማለት እዩ። ኣብዚኣ ግን RNA ዲቴክት ክትገብረልና ትኽእል። እቲ ዓቕሚ ናታ ከኣኒ 96 ኣብ ውሽጢ 27፣ ማለት ኣብ ውሽጢ ፍርቂ ሰዓት ስኒ 96 ትገብረልና። በዚኣን በዚኣን ተሓጊዝና ከኣ ክንዲ ምንታይ RNA ኤክስትራክት ንገብር? ከባቢ 200 ማለት እዩ። ኣብዚ 24 ኣለና፣ ኣብዚ 96፣ ኣብ ውሽጢ 1 ሰዓት ከባቢ 200 RNA ቫይረስስ፣ RNA ማቴሪያልስ ሃርቨስት ክንገብር ንኽእል ወይ ከዓ ክንረክብ ንኽእል ማለት እዩ። ሽዑ ኣብ መወዳእታ ትህበኒ ሪዛልተይ ከኣኒ እዚ እዩ። እዞም RNA እዚኦም ኣብ መወዳእታ ይረኽቦም። ኣብዚ RNA ውሽጢ ሕጂ እቲ ሰብ ፖዘቲቭ እንድሕር ደኣ ኮይኑ እቶም ናይቲ ቫይረስ RNA ኣብዚ ኣለዉ ማለት እዩ። ፖዘቲቭ ተዘይኮይኑ ከኣኒ እቶም ናይቲ ሰብ ኖርማል RNA ኣብዚ ኣለዉ። ኩሉ ካብታ ስዋፐይ ካብ ኣፍንጭኡን ካብ ጎረርኡን ዝወሰድኮ RNA ኣብዚኣ ገይረ ናብ ዲቴክሽን ከስኩሮ እየ። ኣብ ዲቴክሽን ሽዕኡ ኣለዎን የብሉን ኢሉ ክነግረኒ እዩ ማለት እዩ። ስለዚ እዚ ኮቪድ ካብ ዝኣትወሉ እዋን ሰለስተ ዝተፈላለያ ደረጃታት ማሽን ኣለዋና ነዚ ኮቪድ ዝሰርሓ። ኦልሬዲ እዚ ሳምፕል ካብዚ ኤክስትራክትድ ኮይኑ ምስ መጸና፣ ክመጸና ከሎ ኣብ መጨረሻ ኣብ ከምዚ እዩ ዝመጸና፣ ኣብዚአን ንኣሽቱ እዩ ዝመጸና። እዚ ሕጂ እቲ ኤክስትራክት ዝኾነ እዩ። ሕጂ ኣብዛ ደረጃ እዚኣ በጺሓ ዘላ፣ እዚ ነቲ RNA ውሽጣዊ ትሕዝትኡ ላይስስ ጌርና ናይቲ ውሽጣዊ ትሕዝትኡ ኢና ኣብዚ ኣኪብናዮ ዘለና። ካብቲ ሰብ ዝተኣከበ እዩ ማለት እዩ። እዚ ክእከብ ከሎ ኔጌቲቭ ድዩ ፖዚቲቭ ኣይንፈልጥን ኢና። ስለዚ ንሕና ኣብዚኣ ምስ ኣእተናያ እቲ መስርሕ ብዙሕ ቴክኒክ እዩ ዘለዎ። ኣብ ውሽጢ ሰዓትን ፈረቓን እዚኣ ማሽን እዚኣ 48 ሳምፕል ትሰርሓልና ማለት እዩ። እቲ ኤክስትራክትድ ኮይኑ ዝመጸና ሳምፕል ማለት እዩ። ስለዚ ኣብዚ ኤክስትራክትድ ምስ ኮነ ኣብዚ ሶፍትዌር ከዓ ከምዚ ትሪእዎ ዘለኹም ሲግሞይድ ወይ ከዓ ከርቭ ዓይነት ሪኣክሽን ትበና ማለት እዩ። እንተ ደኣ ፕሮግራም ጌርናያ ከዓኒ whether it is negative positive ኢላ ከዓ ትህበና ማለት እዩ። ሕጂ ንሕና ዝተፈላለየ ማሽን ኣለዋና፣ ዝተፈላለየ ሪኤጀንት ከዓ ኣለና። ዝተፈላለየ ሪኤጀንት ንዝተፈላለየ ታርጌት ዲቴክት ዝገብረልና ማለት እዩ። ሕጂ ናብቲ ቴስት ስትራተጂ ናህና እንተሪኢኹም መጀመርታ ፖዚቲቭ ዝመፀ ሰብ ክንደግሞ እዩ ዘለና። ክንደግሞ እንተኾይንና ብኻልእ ማሽን ጌርና ኸዓ በዚኣ ኸዓ ንደግሞ። እዚኣ ኸዓ ኣብ ውሽጢ ሰዓትን ፈረቓን ከዓኒ እንታይ ትገብረልና ማለት እዩ? 72 ሳምፕል ከዓ ትሰርሓልና ማለት እዩ። እዚኣ ኸዓ ልክዕ ኣብ ከምዚ ዝኣትዩ 72 ሳምፕል ኣብዚ ኣቱ እቲ RNA ኤክስትራክትድ ኮይኑ ዝመፀ 72 ሳምፕል ከዓ ኣብዚ እቲና ኸዓ ኣብ ውሽጢ ሰዓትን ፈረቓን ንሰርሕ። ኣብ ውሽጢ ሰዓትን ፈረቓን 48፣ ኣብ ውሽጢ ሰዓትን ፈረቓን ከዓኒ 72 ሳምፕል ንሰርሕ። እዚኣ ኤክስትራክት ኣብ ፍርቂ ሰዓት 96 ክትበና እንከላ እዚኣ ኸዓ ኣብ ሰዓትን ፈረቓን ሪድ ትገብሮ ነቲ ዝሃበትና በዚኣ ትበና ኸዓ እሳ በዚ ትበና። ኣብዚ ከፊትና ኸዓ ንሕና ነዚ ኣብዚ እቲና ኸዓ ዓፂና 96 ሳምፕል ኣብ ሰዓትን ፈረቓን ንሰርሕ። ቶታሊ ሕጂ እንተ ደኣ 800፣ 900 ሳምፕል መፂኡና ካብ ዝተፈላለየ ሳይት ናይ ሃገርና ማለት እዩ፣ ነዚኣ 48 ንፅዕና፣ ነዚኣ 72 ንፅዕና፣ ነዚኣ ኸዓ 96 ስዒና 200ን ገለን ኣብ ውሽጢ 2 ሰዓት ነውፅእ። ጂን ኤክስፐርት እያ ትበሃል እዛ ማሽን። ሓንቲ ሴት እያ ማሽን ምስ ኮምፒውተር ሲስተማ ምስ UPSኣ ማለት እዩ ወይ ባክኣፕ ፓወር። እዚኣ ምናልባሽ ኣብ ኤርትራ ኣቐዲማ TB ንኽትምርምር ተኣታትያ ዝነበረት እያ። ኣብ ሽዱሽቲአን ዞባታት እንተወሓደ ኣብተን ሬፈራል ሆስፒታል ወይ መወከሲ ሆስፒታል ንብለን፣ ንኣብነት ዓሰብ ሆስፒታል፣ ባጽዕ፣ ምሳዋ ሆስፒታል፣ ሰንዓፈ ሆስፒታል፣ ባረንቱ፣ ጋሽ ባርካ ኦሬዲ ተኣታትያ ዝጸንሐት እያ። ምኽንያቱ TB ንመመርመሪ ኢላ ተጠሊባ ዝመጸት እያ። ብድሕሪኡ እውን HIV ክትምርምር ስለ ትኽእል፣ እቶም ካምፓኒ ምስ ግዜ እቲ ዘሎ ዲማንድ እንዳረኣዩ ሓድሽ ሪኤጀንት እዮም HIV ከዓ ክትሰርሕ ንሰርሓላ። ብድሕሪኡ ከዓ ሄፓታይትስ B፣ C፣ ወይቦ ንብሎ ቫይራል ሎድ ከዓ ትሰርሓልና ማለት እዩ። እዚ ኩሉ እንዳሰርሐት ኦሬዲ ኣብ ኤርትራ ተኣታትያ ጸኒሓ ማለት እዩ። ኣብዚ ግዜ እዚ ከዓ እቶም ካምፓኒ እንታይ ገይሮም? ንኮቪድ ክምርምረልና ዝኽእል ሪኤጀንት ኪት ምሂዞም ማለት እዩ። እዚ ንኮቪድ ዝምርምር ሪኤጀንት ኪት ከዓ ተጠሊቡ መፅዩ እንድሕር ሬሊያብል ኮይኑ እቲ እንታይ ዝበሃል ኣብተን ኩለን ዞባታት ብዘይ ሽግር ክሰርሕሉ ይኽእሉ ማለት እዩ። ካብ ጫፍ ሪፈራል ሆስፒታልስ ናብ ኣስመራ ጥራይ ናብ ሰንትራል ካብ ዝመፅእ ኣብቲ ዘለውዎ ሪሞት ኤርያ ኮይኖም ክሰርሑ ይኽእሉ ማለት እዩ። እዚኣ ሕጂ ኣብ ውሽጢ 45 ደቂቕ ኣርባዕተ ሳምፕል ናይ ኣርባዕተ ሕሙማት ሪዛልት ትህበና። 45 ደቂቕ ጥራይ እዩ ዘድልያ። ከምዚ ዝረኣኹሞ ከዓ ብዙሕ ቦታ ኣይትደልይን እያ። ምስ ሳምፕል ዘለና ነሕልፎ ግዜ ከዓ ውሑድ ስለ ዝኾነ እቲ ሪስክ ይጎድል ብኡ መጠን ማለት እዩ። ስለዚ ከምቲ ብ ሰንትራል ዘሎ ንኣብነት ኣብ ሃገራዊ ላቦራቶሪ ሰለስተ ሩም ዝብል ሕጊ ናይ ኮሮና ቫይረስ ወይ ናይ ካልኦት ቫይረስ ኢንፌክሽን እንተወሓደ ሰለስተ ክፍሊ ክህልወካ እዩ ዝብል። ኣብዚ ግን ሰለስተ ክፍሊ የድልየካን እዩ። ሓንቲ ንእስ ኢላ ክፍሊ ጽቡቕ ጌራ ቬንቲሌትድ ዝኾነት ከምዚ ጌራ ኣነ ሙሉእ ዕጥቀይ ጌረ ነዛ ሳምፕል እዚኣ ሕጂ ነቲ ብምሉኡ ክንሪኦ ዝጸናሕና ኩሉ ኣብዚ ተጠቓሊሉ ክሎዝድ ሲስተም እያ ኣሎ ማለት እዩ። ሓንቲ ኣነ ዝገብራ ሳምፕል ወሲደ እቲ ዘድልየኒ ዓቐን ናብዚኣ ምጽዓን እዩ። ኢፌክቲቭሊ ናይ ኣርባዕተ ሰባት ኣብ ውሽጢ 45 ደቂቕ መልሲ ሂባና። ኣብ መወዳእታ ኸኣ እቲ መልሲ እዚ ሰብ እዚ ፖዚቲቭ ድዩ ኔጌቲቭ፣ ንሳርስ ኮቪድ ኔጌቲቭ ከም ዝኾነ እዚ ፔሸንት እዚ ትህበና ማለት እዩ። እዚአን ግን እንታይ እዩ ጥቕመን? ካብ ኩሉ ኩርናዓት ናይ ኤርትራ ናብ ኣስመራ ምምጻእ እቲ ሳምፕል ሚኒማይዝድ ኮይኑ ባዕሎም ክሰርሕዎን ከም ዝኽእሉ ማለት እዩ። ኣብቲ መጀመርያ ዝመጻና ንብረት ከስርሓና ዝኽእላ ዝነበራ ክሳብ 60 70 ሰብ ኣብ መዓልቲ እዩ ነይሩ ማለት እዩ። ብድሕሪኡ ግን መንግስቲ ካልእ ወጻኢታት ገይሩ ተወሳኺ መሳርሒታት ስለ ዝኣተወ ሕጂ ብዓጢቕናዮ ዘለና መሳርሒታት እንድሕር ኣብ ግምት ኣእቲና ኣብ መዓልቲ ብገምጋም ኣብ ሓደ ሺፍት ማለት እዩ ናይ 8 ሰዓት ካብ 800 ክሳብ 1000 ክንሰርሕ ንኽእል ማለት እዩ። ምናልባሽ ኣድላይ እንተኾይኑ ሕጂ ክልተ ሺፍት ጌርካ ልዕሊ ከባቢ 2000 እውን ኣብ መዓልቲ ክትሰርሓሉ ትኽእል ደረጃ ኣለና ክንብል ንኽእል ማለት እዩ። ካብን ናብን ኤርትራ ዝግበር ናይ ኣየር በረራ ከም ዝቋረጽ ቅድሚ ምግባሩ ካብ ደገ ንዝኣተዉ፣ ድሕሪኡ እውን ካብ ጎረባብቲ ሃገራት ብመሬትን ባሕርን ብፍኑው ንዝመጹ ዜጋታት ዝግበር ምክትታል ልዑል እዩ። ክሳብ ሕጂ ድማ በዚ ቫይረስ ተለኺፉ ኣብ ከቢድ ሕማም ዝበጽሐ ዜጋ የለን። ዝገርም ነገራት ኣለዎ። ኣብዘን ዝሓለፋ ሽዱሽተ ኣዋርሕሲ ሞት ኣይረኣናን። እቲ ዝመጸና ዘሎ ዓይነት ሕማም ድማ ከምዚ ክገልጾ ዝጸናሕካ ማይልድ እዩ፣ ፎኪስ እዩ። ነቲ ሕሙም ዘደቅሶ ኣይኮነን። በዚ ሕጂ ዓጢቕናዮ ዘለና ግን ኪነው እዚ ኣሎ የለን ዝብል ነቲ ቫይረስ ብዝደቐቐ መልክዕ ከምዚ ሲኮንሲንግ ንብሎ ኣሎ። እቲ ቫይረስ እሱ ኮይኑ ግን እቲ ስትሬን ወይ እቲ ዓይነት ናቱ ኣብ ኤርትራ ዘሎ እንታይ እዩ ዓይነቱ ክትፈልይሉ ትኽእል ደረጃታት እውን ኣሎ ማለት እዩ። ሕጂ ነዚ ዝኸውን እቲ መፂኡ ዘሎ መሳርሒ እውን ብገለ 80 ሚእታዊት ናቱ ንኸምኡ እውን ከገልግል ይኽእል እንድዩ። ገለ ንዑ ዘድሊ መመላእታ ጌርካ ኤርትራሲ እቲ ዘድሊ ሙሉእ ብሙሉእ ነቲ ታሽሚ ዘድሊ ክህልወና ይኽእል ክንብል ንኽእል ኢና ማለት እዩ። በዚ ልዑል ጥንቃቐ ዝሓልፍ ስራሓት ውጽኢት መርመራ ምስ ነጸረ፣ ንሕሙማት ዝግበር ክንክን ጥዕና ብሓካይም ብዝግበረሎም ስሩዕ ምክትታል፣ ዘድሊ መድሃኒትን እናተዋህበ ክሳብ ዝሓውዩ ኣብ መወሸቢ ማእከላት ንዝጸንሑ ዜጋታት ዝግበር ወጻኢታት ብመንግስቲ እዩ ዝሽፈን። ሆስፒታል ቪላጆ ኣብ ኣስመራ ዞባ ማእከል ኩሉ ዘድሊ ዕጥቂ ዓጢቓ ነቶም ክሪቲካል ዝኾኑ ወይ ከዓ ውፅዓት ንኸምኦም ከተገልግል ሙሉእ ዕጥቂ ዓጢቓ ኣላ። እቲ ማእከላይ ላቦራቶሪ ናሽናል ላብ እሱ እውን ኩሉ ዘድልዮ መሳርሒ ናይ ዓቕሚ ሰቡ ድዩ ናይ ቀመማትን ናይ ኩሉ ነገራት ዓጢቑ ድሉው ኮይኑ ኣሎ። ክሰርሕ ይፀንሐ። ሕጂ እውን ንዝኾነ እንተታት ብዝሰፍሐ ድልውነት ኣለዎ። ንሕና ንኽተሎ ዘለና ስትራቴጂ ቀንዲ ትሕዝቱ ምክልኻል እዩ። ተኸላኺልካ ኣብዚ ክትበፅሕ ትኽእል እምበር ሰብ ፈዊስካ ወይ ሰብ ሓኪምካ ኣብዚ ደረጃ እዚ ወይ ነዚ ምቅላል እዚ ከተረኽቦ ይትኽእልኒ ኢኻ። ኣብ ሃገርና ኣብ ኩለን ዞባታት ንቑጣ ናይ መሐከሚ ኣለና። እቶም ሕሙማት ኮሮና ቫይረስ ዘለዎም ደቂሶም ዝሕከምሉ ማለት እዩ። እዚ ሕጂ ኩሉ ሻዕ እቶም ሕሙማት ምስ መፁ ኣብ ኣርባዕተ ኢና ንኸፋፍሎም። ኣብ ኣርባዕተ ንኸፋፍሎም፣ ብቐሊል ዝሓመሙ፣ ማእከላይ ደረጃ ሕማም ዘለዎም፣ ዝበርትዖም ኢልና ንኸፋፍሎም ማለት እዩ። እዚ ሕጂ እታ ቤት መኻ ሆስፒታል እያ። ኦኬ፣ ሕጂ ኣብ ውሽጣ እንታይ ኣለና? ናይ ትራጅ ኣለና፣ መመመይ፣ እቶም ጥርጡራት ናይ ሕማም ኮሮና ዘለዎም እዚ ምርመራ ንገብረሎም ማለት እዩ። ካብኡ ከከም ድሕሪ ፖዚቲቭ ኮይኖም ወይ ከዓ እቲ ሕማም እንተለዎም፣ ኣብ ቀሊል ኣብ እንታይ ደረጃ ዘለዉ በብደረጃኦም ነቐምጦም ማለት እዩ። ወይ ማይልድ ወይ ሞደሬት ወይ ሴቪር ኢልና ንፈላለዮም ማለት እዩ። ሕጂ ኣባና ዝነበሩ ኩሎም እቲ ቀሊል ሕማም ዝነበሮም እዩ። ስለዚ ኣብ ማይልድ ኬዝ ኢልና ንሕክሞም ነርና ማለት እዩ። እዚኣ ሕጂ ናይ ዝበርትዖም ንጥቀመሉ ማለት እዩ። ሕጂ ኣብዚ እንታይ ኣለና? ዝተፈላለየ መሽናት ኣለና። ኣብ ውሽጥን ወጻእን ዝነብር ህዝቢ ኤርትራ ማዕከን መኸተ ኮቪድ-19 ንምስሳን ንጽጉማት ዜጋታት ንምሕጋዝን ብውልቅን እኩብን ዝገበሮን ዝገብሮ ዘሎን ምትሕብባር መዘና ኣልቦ እዩ። ብልክዕ፣ እቲ ህዝቢ ኣብ ውሽጢ ዘሎ ይኹን ናብ ደገ ብዝተፈላለየ መገድታት ዓቢ ሓገዝ ነቲ ህዝቢ ይገብረሉ ኣሎ። ነቲ ህዝቢ፣ ነቲ ሃገር፣ ንዓና ከዓ ንሚኒስትሪ ጥዕና ዝተፈላለየ ወፈያታት ኣሎ። ናይ ኣባይቲ ወፈያታት ንጥቀመሉ። እዚ ኣቐዲመ ዝበልክዎ ገለ ካብቲ መወሸቢ ቦታታት እውን ብህዝቢ ዝተወፈየ ኣብ ኣስመራ ኣለና፣ ኣብ ካልእ ቦታታት እውን ኣለና። ብጀካ እቲ መንግስታዊ ማለት። ብሓፈሽኡ ግን ሕድገታት ናይ ክራይ ይኹን ናይ ኣባይቲ ንኩሎም ጽጉማትን ኣብ ክራይ ዝነብሩን፣ ከምኡ ከዓ ናይ ገንዘብ ይኹን ናይ ንዋት ዓቢ ሓገዝ ካብ ህዝብና ኣብ ውሽጢ ዘሎ ኣብ ደገ ኣለና። እዚ ስለ ዝኾነ ከዓ እቲ ጾር፣ ማለት ብሓቂ ክትሪኦ ከለኻ ኣብ መንግስቲ ጥራይ ዝተበለ ዘይኮነስ ህዝቢ ዓቢ እጃም ወይ ከዓ ተራ ይፃወት ኣሎ ሓገዛት ኣብ ምግባር። እዚ ሕጂ ንሪኦ ዘለና ምትሕብባር፣ ምትሕግጋዝ፣ ዘለካ ወፈያ ንሃገር ምቕራብ፣ ዋላ እቲ ዘይብሉ ነቲ ከምኡ ዘይብሉ ተሓጋጊዙ ደው ከብሎ ምኽኣል፣ ብምሉእ እዚ እንድሕሪ ርኢኻ ናይ ብሓቂ ዘሕብንን ዘኹርዕን ተግባራት እዩ። ምናልባሽ እዚ ሕጂ ዝተፈጥረ እመስል ይኸውን። ኣነ እንታይ ዝብል፣ እዚ ሲ ኣብ ባህልና ናብ ልምድና እንድጸንሐ፣ ኣቐዲሙ እቲ ሕብረተሰብና ክዋስኣሉ ዝጸንሐ፣ ብምሉእ ታሪኽ ናይ ብረታዊ ቃልስና ተሪእኻዮ፣ እቲ ምትሕግጋዝ ነይሩ እዩ። ህዝቢ ነቲ ሰውራ ዝገብረሉ ነበረ ኣስተዋጽኦን ደገፍን መወዳእታ ኣይነበሮን። ሕጂ ኸኣ ተረሲዑ ዘይኮነስ ከም ብሓድሽ ተኾሊዑ ኢና በዚ መልክዑ እዚ ንሪኦ ዘለና እሞ፣ ብጣዕሚ ዝገርም፣ ዘሐጉስ፣ ዘሐብን ተግባር እዩ ኣነ ዝሪኦ። ነዚ ገና ኣመቱ ናበይ ምዃኑ ዘይተፈልጠ ሕማም ናይ ምክልኻል ሓላፍነት ንመንግስቲ ጥራይ ዝግደፍ ኣይኮነን። ህዝቢ ብመንግስቲ ዝወሃብ መምርሒታት ኣብ ምትግባርን ዝወሃብ ሓበሬታ ኣብ ግብሪ ናይ ምውዓልን ሓላፍነት ከም ዘለዎ ፈሊጡ፣ ከምቲ ድሮ ጀሚርዎ ዘሎ ኢደይ ኢድካ ምባል ክቕጽሎ ይግባእ። እዚ ኩሉ ደሚርና እንድሕር ርኢናዮ፣ እዚ ንኮቪድ ዝግበር ጻዕርታት ወይ ኢንቨስትመንት ብሰብ፣ ብመሳርሒ፣ እዚ መንግስቲ ብምሉእ ዝጽዕረሉ ዘሎ ማለት እየ። ኣብ ሓደ እዋን ሰሪሕካ ጠጠው ዝብል ኣይኮነን። ብቐጻሊ ዝመጽእ ዘሎ ሓሓድሽ ሓሓድሽ ምዕባሌታት ምስኦም ክንስጉም ስለ ዘለና፣ ድሮ ሓደ ሓደ ሓደሽቲ መመርመሪታት ኣእቲና፣ ፈተነ ተወዲኡ፣ ከም ተወሳኺ ናብ ካልኦት ዞባታት ንምዝርግሖ እውን መደብ ጀሚርና ኣለና ማለት እዩ። ስለዚ እቲ መንግስቲ ዝገብሮ ዘሎ ጻዕሪ ደረት የብሉን። ብግዜ ደሪትካ ጠጠው ከተብሎ እትኽእል እውን የለን። መጻኢ ኣንፈትና ኩሉ ግዜ ንኹሉ እንተታት ድሉው ምዃን እዩ። እዚ ስለ ዝኾነ፣ ዝተፈላለየ ናይ ምድላዋት ብዕጥቂ፣ ብናይ ላቦራቶሪ ናውትን፣ ኣብ ሕክምናዊ፣ ኣብ ዓቕሚ ሰብ እኹል ዝኾነ ኣለና። ድሉዋት ከኣ ኣለና ንዝኾነ እንተታት ንዝመጽእ ብድሕሪ ሕጂ። ሕጂ ድሕሪ ኣርባዕተ ሓሙሽተ ወርሒ ነዚ ተመሊስካ ክትሪኦ ከለኻ፣ ብክንድዚ ሓጺር ግዜ ተመስሪሑ ኢልካ ክትዛረበሉ ብጣዕሚ ኣሸጋሪ እዩ። መንግስቲ ሓያል ወጻኢታት እዩ ገይሩ። ርግጽ እዩ ናይ ዓቕሚ ሰብ ሽግር ኣይነበረናን። ደሓር ግን እቲ ኣድህቦና ካብ ማእከል ከተማ ናይ ኣስመራ ምስ ምዕጻው ኤርፖርት ኣስመራ ናብ ዞባታት ከነድህብ ግድነት እዩ ነይሩ። ስግኣት ናብኡ ገጹ የብል ስለ ዝኾነ፣ ሰባት ብፍኑው መንገዲ ይኣትዉ ስለ ዝነበሩ፣ እቲ ዝነበረ ዓቕምና ብምልኡ ናብዚ ዝተፈላለየ ክፋል ናይዚ ዞባታት ዘርጊሕና፣ ዞባት ከም ዝሕሉን በቲ ዝግባእ መሳርሒ ሰባት ተቐቢሎም ክከታተሉን ጌርና ኣለና ማለት እዩ። ከምኡ ኢልና ኣብ ንጓዓዘሉ ዘለና እዋን፣ እቲ ዝተወስደ ስጉምቲ ድሮ ናቱ ውጽኢት ከርኢ ጀሚሩ እዩ። ምሉእ ብምሉእ ነቲ ዘሎ ሽግራት ፈቲሕዎ ኢልካ ክትዛረብ ኣይትኽእልን። ግን ኣዝዩ ዕዉት ዝኾነ ስራሕ ንመጻኢ ነዚ ናይ ኮቪድ 19 ለበዳ ክንምክቶ ዘለና ፖቴንሻል ወይ ተኽእሎ ዝሕብር እዩ። ሓቢርና ንሕለፎ። ሓቢርና ንሕለፎ። ላለይ ወላለይና፣ ላለይ ወላለይና፣ ላለይ ወላለይና፣ ብዓውተ ንሕለፎ። ላለይ ወላለይና፣ ላለይ ወላለይና፣ ላለይ ወላለይና፣ ብዓውተ ንሕለፎ።